ናትና ሓበሻ ስቶር ኣብ ሆላንድ ዝርከብ ዓብ ትካል እዩ። ኣብዚ ትካል እዚ ዝተፈላለየ ዓይነት ንብረት ኣሎ። ብፅሑና መፂኹም ረኣዩና። ካብ ሆላንዲ ወፃኢ ዘለኹምን በዚ ተፃሒፉ ዘሎ ኣድራሻ ናይ ፌስቡክ ከምኡውን ቴሌፎን ርኸቡና እምበር ዝደለኹሞ ዓይነት ናብ ዘለኹምዎ ክንሰደልኩም ንኽእል ኢና። ብተወሳኺ ብኦንላይን ከም ንሸይጥን ንሰብ ትካላት እውን ከም ነከፋፍል ከንሕብረኩም ንፈቱ። ብሰላም ምፁ። ሻሎም ሻሎም ሻሎም። ኣብ ርሑቕን ቀረባንኩምኩም መደባት ነሽነሽ ሸው ትከታተሉ ዘለኹም ዝኸበርኩምን ዝኸበርክንን ሎማ ዓንቲ ቁርቢ ፍልይ ዝበለ መደባት መፅአኩም ዘለኹ። እዚ ከዓ ሓደ ወዱሲ እንታይ ብዛዕባ ካ ቅፃል ዝዛረባ ኣለ ኣብ ላይፍ ኣትዩ ላይፍ ኣብዚ ናይ ደገፍቲ ህግደፍ ላይፍ ዝገብሮ ማለት እዩ ኣብ ኣትዩ ኩሉ ግዜ ነሽነሽ ዝፈልጦ እየ። ነሽነሽ ኣብ ትግራይ ከም ዝገብር ነሩ ነሽነሽ ትግራዋ እዩ ነሽነሽ ጭቡቅ ገይረ ዝፈልጦ ዘለኢሉስ በዓ ካ ቅፃል እዩ ዝዛረብ ግለብሉኒ ኣነ ከዓ ድሓን ትግራዋ እዩ ዝብለኒ ሲሲ ኢሉ ሓደ ስሑው ዝኾኑ እምበር ከመይ ድዩ እሞ ትግራዋ እዩ ዝብለኒ እሞ ከዓ ይፈልጡ እየ ዝብል ሲ ኣበይ ዝፈልጠኒ ኣብ መቐለ ፈልጠኒ ዓድዋ ፈልጠኒ ወ ዓዲግራት ፈልጠኒ ገለ ብል ነኖ እዚ ሳብ መዓስከር እዩ ዝፈልጠካ መዓስከር እየ ዝፈልጦ እዩ ዝብል ቀፃሊ እዮም ከምኡ ዝብሉኒ ባ ሕጂ በዚሑ እትኸምኡ ምባል ስሲ በዚሑ ደጋጊሙ ትዝብሎ ማለት እዩ። ሕጂ ኩሉ ግዜ ዓሻ እንታይ ዝበሃል ድፍረት ዘለዎ ሓሶት ከዓ ሓቂ ዝመስል ወይ እውን ሓሶት ተደጋጊሙ ሓቂ እዩ ዝመስል መወዳእትኡ። ስለዚ ኦኬ ድሓን በቃ እንዳ እስኪ ክሰምዖ ሞት ስ ዝብሎ ቪድዮ ብድሕሪኡ መልሲ ክህበሉ ኢለ ገሌካ ኣለው ንዶሳክ ዝፀርፉካ ይፀርፉካ እሞ መታ ንስኻ ስእሎም ዘርጊሕካ ዓገበሉለይ ገሌልካ ክትውፅኦሞ ኣብኡ ከለዉ ክፍለጡ ደልዩካ ኣለውካ ከምኡኦም ከዓ ከይኮኑ ኢልና ትስእሉ ሓቢእናዮ ኣለና እንታይ ክትርእሉ ሓደ ስሑው እዩ ስሑ ምኳኑ ሳፍ ትገልፁ ትፈልጡ ኢኻ ብዝኾነ ግን ዘረባ ከ ዝሓልኩም ሰብ እንታይ እዩ ዝብል ዘሎ ነሽነሽ ሲ ኣብ ትግራይ ይፈልጡ እየ ኣብ ማዓስከር ምሳይ ነይሩ ጉጅለ ባህሊ ኣብ ናይ ስነ ጥበባውያን ምሳና ነይሩ ነሽነሽ ከዓ ምስትዮም ናይ ትግራይ ሓለፍቲ ሲ ይራኸብ ነይሩ ኤርትራውያን ንሱዳን ክኸዱ ተደልዮም ሲ የትሕዞም ነይሩ ነሽነሽ ክኸዲኦም ኢሉ የትሕዞም ነይሩ ገለዩ ዝዛረብ ሰብዓ ሰብ ከዓ የእሲሩ ይብል ኣሎ ሰብዓ ሰብ ክኸዱ ናሓሰቡት የእሲርዎም ነሽነሽ ይብል ኣሎ ሕሰብዎም እማ ኣብ ማዓስከር ሞ ከዓ ዳሕሪሸ ነይረ እንዲዕ ማዕር ከምኡ ነይሩ ዲኸ ወይ ከምኡ ዝተሓዙ ሰባት ከ ነይሮም እዮም ሰብዓ ሰብ ኣትሒዝካ ከመልካ ቕሲንካ እትድቅስ ኣነ ሕጂ ሰብዓ ሰብ ኣእሲረ ነይረ ተዝኾኑ ሲ እዞም ሰብዓ ሰብ ሰብያ ኣለዉ ንዕኦም ቤተሰቦም ሰብያ ኣለዉ እሞ ከዓ ሰብ እዳፈለጥካ ብዙሕ ሰብ እናፈለጥካ ገለሰ ማዕርኹም ከመኢልካ ኣቐሲንካ ክትድቅስ ትኽእል ኤርትራውያን ከመኢ ሉ ከደቅስካ ክእሉ ከመኢ ሎም ክቕስኑካ ክእሉ ሰብዓ ሰብ ዝኣክል እሲርካ ማለት እዩ ብዝኾነ ፅራዳ ተጋኒኑ ሓሲ እዩ ሓደ ስሑው እዩ ኮ ስሑው ስሑ ዳ ኣፈልጦ እንዴ ድሁል ውቃበ ብዝኾነ ግን እታ ሱ ዝበላ ከስማዓኩም ሞ ናትኩም ርእቶ ትቡ ናትኩም ገምጋም ከኣ ትቡ ማዕሪ ክንደይ ሓቂ ክኾን ዝኽእል ሓፈሻዊ ክብለኩም ብዘሊ ግን ኣነ ኣብ መደበይ ክንቀፍ ይኽእል እየ ክፅረፍ ይኽእል እየ ምክንያቱ ከምኡ እዩ ኣብ መደብ ተቕርብ ትኾን ከዓ ገለሰብ ክፈትዎ እዩ ገለሰብ ከዓ ክፀልኦ እዩ ልዕሊ 9,000 ናትካ ሳብስክራይብ ሒዝካ ን9,000 ሰብ ክትሕጉስ ኣይትኽእልኒ ኢኻ ብዝተኻለ መጠን ፅዒርካ ግን ነቲዮም 70 ሚእታዊት ወይ ድማ 80 ሚእታዊት ክትሕጉሶም ክትፅዕር ኣለካ እቲ ካልእ ግን ግድን ክትሕርቆም ማለት ሲ እዘይ ክትስሕቦም ትኽእል ኢኻ ስለዚ ኣነ ይቕበሎ እየ ኣብ መደበይ ወላትዮም ትፀርፉን ሰባት እርዳኣኒ እዩ ያ ኣይሕገስኩኹምን ኣይዕግብኩኹምን ክኸውን ይኽእል እየ ግን ከምኡ እዩ ሰብ ዓቕሚ ዝብ ኣነ ዓቕሚ ኩሉ ግዜ ኣብ ቻነለይ ትናተያ ተሓሳስባ ኣብ ቻነለይ ኩሉ ግዜ የውፅኦ ኣለኹ ኣብቲ ዝድገፍ ክትረኽቡ ከለኹም ደግፍዎ ኣብቲ ዝፅላእ ክትረኽቡ ከለኹም ከዓ ፅሊእና ኢልኩም ፀሓፉ ወላ ሓንቲ ንዓይ ይምህረኒ እምበር ወላ ሓንቲ ኣይጎድኣኒ ምክንያቱ መደብካ ሰብ ክፈትዎ ይኽእል ክፀልኦ ይኽእል ከም በዓል ዝናይ ዝወዲ ቅጭ ዘምፅእ ስኢሎም ሓንቲ ግዜ ማዓስከር ምሳኻ ነይሮም ኣይዘክርክዎን ከማ ነረ ብክንደይ ሓይሊኦም ዚ ከም ዝበለዮም ኣዘኪሮምኒ ማለት እዩ ከም በዓል ዝወዲ ስኢሎም ብዝሓለፈ ሂወት ኣምፅኦም ነሽነሽ ፈልጥ እየ ከምዚ ገብር ነይሩ ኢሎም ዘየለ ሓሶት ዝዛረቡ ግን ቅጭ ዘምፃልካ እንታይ እሞ ኣብዚ ማስሚዳ ክንደይ ለባማ ትሰምዑ ኣለኹ እምበር ንበዓል ዚ ኣብቲ ዘለዎ ቦታ ከይትካ ኣብቲ ዘለዎ ቦታ ከይትካ ሃማት ድምሃሩ ንለኒ እንድዩ እታ ብላክ ብልትላኒ ሃማት ኣምሂሮም እኒኦም ኣብ ኤርትራ ኣብኣ ኣብታ ዘለዋ ቦታ ከይትካስ መከባበሪ ወይ መዘከርታ ንእሽቶ ነገር ኣብኣ እታ ካሰቲ ድያዋላታ ሽንኩርሒት ሲ ኣብኣ ጥዋዕ መበልኮ ግን እንታይ እሞ ክትዕዘቡናኹም ክትመዝኑናኹም ሰባት ብካልእ ክትርድበኹም ብዝኾነ ታብሱ ዝበላ ከስማዓኩም እዚኣ ሓሶዲ ሓቂ ድሓን ፍረድዋ ወዲ 3 ዓመት ናይ ወዲ 10 ዓመት ክዳን እንዳሃርካ መጀሌ እቲ ካሊእ ኣሎ ዝበሃል ናበ ንሶምን ናበ ዝማዶምን ናብቶም ተጋሩ ዝሕገዝሉን ይኸይድ ነሩ ክዳውንቲ
ኣብዚ ኣነ ግን ሰብ ክንሓተው ዘሎ ንዕም ቁርብ ዕድል ክቦመ ግን እግሪ መገዲ ስነ ጥበባውያን ኤርትራውያን ነይሮም ኣለኻዎም እ ካብቶም ስነ ጥበባውያን ራይ ወእቲ ነገር ናብ ፖለቲካ ምስ ከደ ወፅ እምበር ምሶም ኣነ ባህሊ ኮ ፃወት እየ ደርፍ እየ ሕራይ ካብቶም ስነ ጥበባውያን ዝነበርኩም ኣብኡ መብዛሕትኦም ዳርጋ ነሽነሽ ኣለ ካብ ብሓፂሩ ነሽነሽ ኣሎ ነሽነሽ ምሳይ ነሩ ቆንዳ ክዓባሉ ሕጂ በዓል ነሽነሽ ኣብ ዝገብርዎ ዘለዉ ስጋብ ዳሕራይ ክመፀ እየ ግን ኣብኡ ነይሮም ፍሩያት ፍሩያት ስነ ጥበባውያን ባህልቲ እቲ ብዙሕ እቲ ውሽጡ ጥልቕ ኢለ ኣይብለካን እየ ግን ኣሳሰይቲ ኮይኖም ከምዚ መሽረፈት ናይታ ስርዓት ፍቐዳካን ብእንዳኸዱ ነግረካ ከምኡ ኣብ ሰለስተ ኢካ ትፈልዩቲ ናይ መዓስከር ትብሎ ዘለካ ናይ ባህሊ ኣብ ሰለስተ ምፍለየና እቶም ቀንዲ ኣብ ኣዲስ ኣበባ ነይሮም እቶም ቀንዲ ናቶም ኣሳሰይቲ ሒዝካ ንለካ ስምዕንለካ ማለት ሒዘካ ኣለኹ እያ ሒዘካ ኣለ ቶም ኣዲስ ኣበባ ዝነበሩ በዓል ስምዕኒ ኣብ ሰለስተ ክፈለና እቶም ቀዳሞት ኣብ ኣዲስ ኣበባ እቶም ቀንዲ ብናቶም ብንዳኣራ ዝኸዱ እዮም ዝምወሉ እቶም ካልኣይ 700 ወርሒ እንዳተኸፈሉ ኣብቲ ናይ እንዳኣራ ብናቶም ፖለቲካ ይኸዱ ኣለዉ ደረፍቲ ኣንሕና ከዓ ሳልሳይ ንሕሰብ ካብ ፖለቲካ ኣይንደልን ኢልና ኣብ ናይ ጂኣርኤስ ዝበሃል ትካል ኣብኡ ነርና ምስ በዓል ነሽነሽ ሕጂ ነሽነሽ ዓጋበይ እንታይ ገብሩ ናባኹም ፀንቢሮም ናብቲ ጉዳይ ኤርትራውያን ያ ክሳይ እንድ ሓደ ዋላ ኢትዮጵያ እንቶም ዓጋመ እውን ምሳና ይስልጡኑ ነይሮም እዮም ሓደ ቁሩብ የእትውልና ነይሮም እዮም ካልኣይ ከዓ እቲ ጂኣርኤስ ዝበሃል ናይ ነፃ ትካል እዩ ኣብ ኣሜሪካ ኮይኑ ናይ ብጡርሑ ዘሰልጥን ትካል ሕጂ ኣብ ትሕቲ ኢና ነርና ንሕና ነሽነሽ እውን ኤርትራዊ ኢሉ ኣትዩ ስለዝነበረ ማዓስከር ኣብቲ 2017 16 ይዝከረኒ ሽረ ከድና ክነርኢ ኣብ ሽረ ህዝቢ ንህዝቢ ኢሎምና ኣብቲ ናይ ሓየሎም ኣርኣያ ሓወልቲ ኣብ ሽረ ኣርኢና ነርናኡ ደርፊ ድሓር ነሽነሻዊ ተዋሳኣይ ኮይኑ ብናይ ተስዋ ተዋሳኣይ ሰሪሕ ነይሩ ኣንሕናው ናባ ሓንቲ ለይቲ ዮመሕዲሮምና ብድሕሪ ምስ ተመለስና መሚእቲ ቅርሺ ኢሎም ኣበል ምስሃቡና ኣነ ሚእትኹም ኣይደሊ ገፅኩም ኣይደሊ ኢለ ካብቲ ቦታ ለቂቀ ገዲፈ እዩ ነሽነሽ ቀፂሉ ካብ ኣይፀንሐን ብሱዳን ገይሩ ነለ ካብዚ ሕጂ ኣትይዎ ዘሎ ኮይኑ ይልፍልፍ ኣሎ ከም ሰብ ግን ነሽነሽ ኣነ ሕጂ ቴሌፎን እንተዝረክብ ከማን ብዙሕ ነይሩ ክዛረብ ዝደሊ እዚ ሲ ኤርትራዊ ኮይኑ ሕጂ ክዛረብ ዝደሊስ ምስኦም ኮይኑ እንዳሓሰቦ ክንደይ ሰብ ድእስዩ ክንደይ ሰብ ንሱዳን ክኸዱ ሓሲቦም እዚኦም ደለልቲ እዮም እንዳበለኮ ልዕሊ ሰብዓ ሰብ ዘእሰሮም ሰባት ኣለዉ እዚ ለይባ ለኽባጥ ብውሽጢ ውሽጢ ምስቶም ኤርትራዊ መሲሉ ሉ ነቶም ኤርትራእንታይ ካብዚ ገርመካ ተመሊሱ ከይዱ ከዓ ኢትዮጵያ ተመርዒ መት እቲ ናይ ኣብኡ ሕማማ ይገድፍን እንዲ ሕጂ እንታይ እየ ክብል ዝደሊ እቲ ኤርትራዊ መንነት ክቡር ስለዝኮነ በቃ ኩሉ ኤርትራዊ ክኸውን እዩ ዝደሊ ባይዘዎ ትግራዋይ ኮ ትግራዋይ ዝብል ኮ የለን የለን ኮ ክሳብ ሕጂ ኮ ሕጂ እውን ኣብ መቐለ ኮይኖም ጨኒቃቶም እዮም ተወሺዎም በ ኣብርሃም ገብረመድ ንባዕሉ ኮ ኤርትራዊየ ኮ እዩ ዝብል ነይሩ ኣብ ኣዲስ ኣበባ ኮይኑ ወዲ ዓድዋ እዩ ወዲ ዓድዋ ከሎ እናተፈለጠ ኤርትራ ነረ እዩ ዝብል ኤርትራ ጠቕላላ ነታ ዶብ ከማን ረጊፅዋ ይፈልጥን ዓዲ ኳላ ክቡራት ኣሕዋት በቃ እዛ ዝሰማዕኹማ እያ እስኪ በቃ ካብዚኣ ሳይንቲ ኣብ መሓቀት ኮን ዝኽእል ጠቕላላ ተጋኒኑ ጠቕላላ እሞ ከዓ ኤርትራዊ ኮነን ትግራዋይ ገለ እናበልካ ሲ እንታይ ዝመስሉ እንትም ሰባት እንታይእንታ ዚ ህዝቢ ዓቕሊ የወዳእና ኣለ እንታ ዓቕሊ ናይ ወዱእና ኣለዉ እንታ እንታ ግደፉ ንከባበር ግደፉ ንፋቐር ንብላ ኣለና ንሕና ንሰማማዕ ንብል ኣለና ብዝኾነ ድሓን ንካልእ መዓልቲ ተወሲኹ ኣገዳሲ እትኮይኑ መልሲ ክንቦ ኢና እዘይ ኣገዳሲ እትኮይኑ ግን ወላ ሓንቲ ሸለልና ክንሓልፎ ኢና ሓፈሻዊ ግን ኣነ ከምዚ ክንቀፍ ክፅረፍ ትርእኑ እትኾኑ ወይ እውን ክነኣድ ትርኢ እንትኾኑ ኣብ ማስ ሜዳ ከምኡ እዩ ንዓይ ይርዳእኒ እዩ ሰብ ዜናትካ ሓስዩ ይህበካ እዩ ዜናትካ ሓስዩ የፀብቐካ እዩ ዜናትካ ሓስዩ እውን የኽፋእካ እዩ እዚ ንቡር ነገር እዩ ትሕዝ ነገር እዩ ዝኾነ ኣብ መደበይ ዘለኩም ርእቶ ከዓ ሃቡን ኢኹም ክእረመሉ እየ
زي ما حيش نجري اللي نداسه ما حيش نانكيدنا كان بعد مسابيلهم نفولت إنا خمسة جبر نيرز بلجن كنت سمعهم يقولكم من بستغل ما تنزر بخل تخي سمعك أي تفرد يومه أنا بدعباتي قداي انتهي بل أنا بدعباتي قداي انتهي الرأي لني كنت مزن لكم كنت ردو كنت ردو لكم بربيش مولا دقاف يقدر في كونكاس كم زي لهم ملكا أخت أمن ويقول دلائي فتح كونكاس حد دلائي فتح دلائي نازاربة حق إلكا أخت أمن زي قال لا جيجايو نجرات بتحكي ما قدوم ده أنا رأيي منبر بزمت قبل كخمسين يوم خمسين إن قبل كان سب مكفى صبغ يكونن ترجم زلوا ونا يكونن بزخون أنا يلوم مدة بيزي يعني را سلت مك تالكم بالبيع زم شكنكم يا غني لي إنسي أنا را إنسي ما شاتي دم قبر بيجي تلواتي